በዓል መዚ ምክልኻል ሓደጋ ወሃብቲ ሓበሬታ የሰልጥን። ውሕስነት ትካላት ብግቡእ ይሰርሕ ኣሎ ተባሂሉ። ሰላም ንዓኹም ይኹን ክቡራት ተኸታተልቲ፣ ካብ ስቶክሆልም ዝመደበሩ ስቱድዮና ሃርሞኒ ሜድያ ንሎሚ ረቡዕ ዕለት 17 መጋቢት 2021 ዘዳለናዮ ዜናዊ መሰናድኦና ናባኹም ከብሎ እየ። ሰናይ ምክትታል። በዓል መዚ ምክልኻል ሓደጋን ድሕነት ሽወደን ማለት ክሪስሚንዲግሄት ብሰንኪ ንክታበት ኮሮና ብዝምልከት ብዝተፈላለዩ ወገናት መበገሲኦም ብዘየገድስ ንሃገራዊ መደብ ክታበት ንምዕንቃፍ ዝነዝሕዎ ዘለዉ ጭብጢ ዘይብሉ ወረን ምድንጋርን ንምብዳህ ቁኑዕ ሓበሬታ ምእንቲ ምዝርጋሕ ዝዕላምኡ ከዋፍሩ ዝበሎም ሰራሕተኛታት ሓበሬታ ኣብ ጉዳይ ጥዕና ኣፍልጦ ክታበት ንምውፋር ስልጠና ከም ዝጀመረ ክፍለጥ ተኻኢሉ። ብመሰረት ሓበሬታ እቲ በዓል መዚ ንሽወደን ሓዊስካ ኣብ ዝተፈላለዩ ኩርናዓት ዓለም ብዛዕባ ለበዳ ኮሮናን ክታበቱን ካብ ሓቂ ዝረሓቐ ሳይንሳዊ ጭብጢ ዘይብሉን ዝተፈላለየ ግጉይን ስኑዕን ሓበሬታ ብምፍናው ሕብረተሰብ ኣብ ምድንጋር ቀሊል ዘይኮነ ጉድኣት የብጽሑ ብምህላዎም ብስነ ፍልጠታውያን ሞያዊ ኣገባብ ክብድሁ ስለ ዘለዎም በብደረጅኡ ሓበሬታ ክወሃብ ግቡእ ስለ ዝኾነ እዚ ኣካይዳ እዚ ተመሪጹ ምህላዉ ኣረዲኡ። እቲ በዓል መዚ ወሲኹ ነፍሲ ወከፍ ሰብ ሓበሬታ ኣብ ምምማይ ጥንቁቕ ክኸውን ኣዘኻኺሩ። ምስፍሕፋሕ ለበዳ ኮሮና ብፍላይ ከኣ እዚ ኣብ ሃገረ እንግሊዝ ዝተራእየ ተመሳሳሊ ዓሌት ቫይረስ ኮሮና ንቆልዑ ማለት ካብ 6 ክሳብ 9 ዓመት ንዘለዉ ቆልዑ የጥቅዖም ከም ዘሎ ካብ ኖርወይ ዝወጸ ሓበሬታ ኣመልኪቱ። ብመሰረት ሰበ ስልጣን ጥዕና ኖርወይ ዝሓበርዎ ብሰንኪ ኣብ እታ ሃገር ኣብ ቆልዑ ዝተራእየ ምስፍሕፋሕ ለበዳ ምርኩስ ብምግባር ጽኑዕ ናይ ምንቅስቓስ እገዳታት ክግበሩ ተዳልዮም ከም ዘለዉ ኣፍሊጦም። ሃገረ ኖርወይ ተደጋጋሚ በቲ ቫይረስ ትጥቃዕ ብምህላዋ ኣብ ሓጺር ግዜ ዝተፈላለዩ ሕግታት ክትቀያየር ምጽንሓ ይዝከር። ብሰንኪ ኣብ ሰሜናዊ ሸነኽ ሃገረ ኢትዮጵያ ማለት ክልል ትግራይ ብሰንኪ ዝተወልዐ ኲናት ስዒቡ ኣብ ልዕሊ ሰላማውያን ተጋሩ ኣብ መሬት ትግራይን ኣብ ካልኦት ክፍልታት ኢትዮጵያን ዝካየድ ዘሎ ግህሰት ሰብኣዊ መሰልን ምስርጣይን ተጋሩ ብዝኸፍአ መልክዑ ይቕጽል ከም ዘሎ ነበርቲ ኣዲስ ኣበባ ዝኾኑ ተጋሩ ብምዝርራብ ዜናዊ ጸብጻብ ዝዘርግሐ ወኪል ዜና ሬድዮ ሽወደን ኣብ ዝዘርግሖ ሓበሬታ ኣፍሊጡ። እቲ ጸብጻብ ከም ዝሕብሮ፣ ዋላ እኳ ፈደራላዊ መንግስቲ ኢትዮጵያ ኣንጻር መሪሕነት መንግስቲ ትግራይ ሕጊ ናይ ምኽባር ኲናት እየ ወሊዐ እንተበለ፣ ብግብሪ ግን ኣንጻር ኩሉ ትግራዋይ ዝተወልዐ ኲናት ምዃኑ እቲ ወኪል ዜና ዘዘራረቦም ሲቪላውያን ተጋሩ ሓቢሮም ኣለዉ። ዘይሕጋዊ ማእሰርቲ፣ ተፍትሽ፣ ቀጻሊ ምክትታል ተጋሩ፣ ኣብ ኩሉ ሸነኽ ኢትዮጵያ ዘይሕጋዊ ማእሰርትን ቅትለትን ኣካል ናይቲ ዝውሰድ ዘሎ ስጉምታት ሓይልታት ፈደራል ኣብ ልዕሊ ተጋሩ ብዘይ ዕረፍቲ ይቕጽል ከም ዘሎ እቶም ኣብቲ ጸብጻብ ዝቐረቡ ሰባት ኣብሪሆም። እዚ ከምዚ ኢሉ እንከሎ፣ ኣባላት ሰራዊት ኢትዮጵያ ኮይኖም ኣብ ምዕቃብ ሰላም ሱዳንን ካልኦት ከባቢታት ኢትዮጵያ ተዋፊሮም ዝነበሩ ኣባላት ዓቃቢ ሰላም ሰራዊት ብሰንኪ ትግራይ መንነት ተፈልዮም መጥቃዕቲ ይበጽሖም ከም ዘሎ ዘረጋገጸ ውድብ ሕቡራት ሃገራት፣ ብፍላይ ከኣ ተገዲዶም ንዓዶም ንኽኣትዉ ይግበር ብምህላዉ፣ ውድብ ሕቡራት ሃገራት ነቲ ምግዳድ ብምቕዋም ውሕስነት ክህቦም ከም ዝወሰነ ኣባል ዓቃቢ ሰላም ዝኾነ ትግራዋይ ናብ ኢትዮጵያ ክምለስ ኣብ ዘይደልየሉ እዋን ውድብ ሕቡራት ሃገራት ክለላ ክህቦ ምዃኑ ኣፍሊጡ ኣሎ። ኣቐድም ኣቢሉ ኣብ ደቡብ ሱዳን ተገዲዶም ናብ ዓዶም ክምለሱ ኣብ ዝተገብረ ፈተነ መሰል ዕቑባ ብውድብ ሕቡራት ከም ዝተዋህቡ ይዝከር። እቲ ንጥዕናዊ ኣገልግሎት ነጻ ናይ ምኽርን ሓበሬታን ዝህብ ትካል 1177 ብሰንኪ ለበዳን ክታበትን ብዝምልከት ጻዕቂ ናይ ስራሕ ዝፈጠሮ ምጭንናቕ ከም ዘለዎ ሓቢሩ። እቲ ትካል ከም ዝገለጾ፣ ኣብዚ ሕጂ ምስፍሕፋሕ ለበዳ ክብ ለጠቕ እናበለ ዝቕጽለሉ ዘሎ እዋን፣ ጎኒ ጎኒ ናይዚ ከኣ ኣብቲ ተጀሚሩ ዘሎ ሃገራዊ ጉዳይ መደብ ክታበት ምርኩስ ዝገበረ፣ ብፍላይ ከኣ ኣብ ምድንጓይ ካልኦት ሕቶታት ክታበት ብዘለዎም ሰባት ንምጭንናቕን ጻዕቂ ናይ መስመር መራኸቢታት እቲ ትካል ካብቶም ቀንዲ ምዃኖም ሓቢሩ። ትካል ኣገልግሎት ጥዕና 1177 ብዝሰፍሐ መልክዕ ኣብ ኩሎም ጉዳያት ጥዕና ኣገልግሎት ሓበሬታን ምኽርን ዝህብ ትካል ብምዃኑ ይፍለጥ። ብፍላይ ኣብዚ ሒዝናዮ ዘለና ናይ ለበዳ እዋን ከኣ ተፈጢርዎ ዘሎ ናይ ስራሕ ጸቕጢ ንምቅላል ብዙሓት ናይ ፍታሕ ስጉምታት ንምውሳድ ይሰርሕ ከም ዘሎ ኣብቲ ሎሚ ዝዘርግሖ ሓበሬታ ኣመልኪቱ። እቶም ንከተማ ሰንዓ ብምቁጽጻር ንፍርቂ ሃገረ የመን ዘመሓድሩ ዘለዉ ደባይ ተዋጋእቲ ሑቲ በቲ ኣብ ዝሓለፈ ቅንያት ኣብቲ መብዛሕትኡ ኢትዮጵያውያን ስደተኛታት ከም ዝነብሩሉ ዝፍለጥ መዓስከር ናይ ዓሰርተታት ህይወት ከም ዝጠፍአ ዝንገረሉ ሓደጋ ባርዕ ሓዊ ሓላፍነት ዝወስዱ ኣባላት ናይቲ ምንቅስቓስ እዮም ብምባል ንመሰል ሰብ ዝጣበቕ ሂዩማን ራይትስ ዎች ንጉዳያትን ካልኦት መሰኻኽርን ብምዝርራብ ኣብ ዝዘርግሖ ሓበሬታ ኣፍሊጡ። እቲ ተረኺቡ ዘሎ ሓበሬታ ከም ዘረጋግጾ፣ ኣብቲ መዓስከር ኣብ መንጎ ስደተኛታት ብዝተፈጥረ ባእሲ ንምዕጋስ ተባሂሉ ኣባላት ጸጥታ እቲ ምንቅስቓስ ኣብቲ መዓስከር ዝደርበይዎ ተባራዒ ነገራት ትክን ባርዕን ከም ዝተፈጥረ፣ ብኡ መጠን ከኣ ጠንቂ እቲ ሓደጋ ከም ዝወሰኸ እቶም መሰኻኽር ነቲ ውድብ ከም ዝገለጽሉ ተፈሊጡ። ይኹን እምበር ወሃቢ ቃል እቲ ምንቅስቓስ ሑቲ ቀልጢፉ ኣብ ዘውፅኦ መግለጺ ነቲ ክሲ ብምንጻግ ነቲ ሓደጋ ፖለቲካዊ መልክዕ ምትሓዝ ግጉይ ምዃኑ ሓቢሩ። እቲ መግለጺ ወሲኹ ውድብ ሕቡራት ሃገራት ይኹን ካልኦት ዘይሻራውያን ወገናት ነቲ ሓደጋን ኣመዓባብልኡን ነጻ ምርመራ ከካይዱ ጸዊዑ። እቶም በቲ ሓደጋ ህይወቶም ዝሰኣኑ ኢትዮጵያውያን ኣብቲ ከባቢ ስርዓተ ቀብሪ ከም ዝተፈጸመሎም ተፈሊጡሎም። ትካል ጥዕና መድሃኒት ሽወደን ይኹን ኣህጉር ኤሮጳ ስርዓት ኣገልግሎት ጥዕናን መድሃኒትን ሽወደንን ኤሮጳን ብግቡእ ይሰርሕ ከም ዘሎ ኣብ በዓል መዚ ህዝባዊ ጥዕና ሽወደን ሓላፊ ክፍሊ ዳታን ምዝገባን ኣቶ ናስር ኑሩ ምስ ሽወደናዊት ትካል ዜና ሃርሞኒ ቋንቋ ትግርኛ ኣብ ዝገበሮ ፍሉይ ቃለ መሕተት ኣፍሊጡ። ኣብቲ ትማሊ ምሸት ብቐጥታ ዝተፈነወ ፍሉይ መደብ ዝርርብ ንኣመዓባብላን ኣካይዳን ከምኡ እውን ሃገረ ሽወደን ንለበዳ ንምክልኻል ዝሓንፀፀቶ ስትራተጂ ብዝምልከት ሰፊሕ መግለጺ ኣብ ርእሲ ምሃቡ ኣብ ክፍሊ ምድላውናን ካብ ተኸታተልቲ ዝቐረቡ ዝተፈላለዩ ሕቶታት መብርሂ ሂቡ። ብመሰረት እቲ ሓላፊ ኣብዚ ቀረባ እዋን ዝተጀመረ ሃገራዊ ውድብ ክታበት ኣካይድኡን ትርጉሙን ብዝምልከት ንዘሎ ኣተሓሕዛ ኣብ ርእሲ ምብርሁ ብደረጃ ሽወደንን ኤውሮጳን ተዘርጊሑ ዘሎ ስርዓተ ምቁጽጻር ጥዕናን መድሃኒትን ብግቡእ ይሰርሑ ከም ዘለዉ ኣብነታትን ጭብጥታትን ብምቕራብ ኣብርሂቡ። ኣቶ ናስር ብተወሳኺ ኩሉ ሰብ ሓበሬታ ኣብ ምድላይን ምእካብን ነቲ ብግቡእ ዝሰርሕ ዘሎ ስርዓተ ጥዕናን መድሃኒትን ከምኡ እውን ወግዓዊ ምንጭታት ክጥቀም ተላብዩ። ዝኸበርኩም ተኸታተልትና ናብ ሓፀርቲ ዜናታት ከሰጋግረኩም እየ። ብሰንኪ ኣብ ሶርያ ዝተገብረ ውግእ ሕድሕድ ኣብ ጎኒ መንግስቲ ሶርያ ብምዃን ኣብ ውግእ ሕድሕድ ሶርያውያን ጣልቃ ዝኣተወ ወተሃደራዊ ሩስያ ብቕትለት ሶርያውያን ብሕጊ ክድለይ ከም ዝኽእሉ ሰብኣውያን ትካላት ውድብ ሕቡራት ሃገራት ሓቢሮም። ልዕሊ 2000 ዕድመ ከም ዘለዎ ዝግመት ጥንታዊ ፊደላት መጽሓፍ ቅዱስ ኣብ ደቡባዊ ሸነኽ እስራኤል ኣብ ዝተገብረ ኩዕታ ከም ዝተረኽበ ሃገራዊ ክፍሊ ኣርኪኦሎጂ እስራኤል ሓቢሩ። ብመሰረት እቲ ሓበሬታ እቲ ፊደላት ኣብ ጥንታዊ መጽሓፍ ቅዱስን ኣብ ጥቕሚ ዝወዓለ ምንባሩ ክፍለጥ ተኻኢሉ ኣሎ። እቲ ዝተረኽበሉ ቦታ ካልኦት ከምዚኦም ዝኣመሰሉ ኣገደስቲ ጥንታውያን ቅርስታት ክህልውዎም ስለ ዝኽእሉ ብታሪኻውነት ተኸሊሉ ከም ዘሎ ተፈሊጡ። እቲ ኣብ ቀረባ ግዜ ብሕብረት ኤውሮጳ ተቐባልነት ተረኺቡ ኣብ ኣገልግሎት ዝወዓለ ክታበት የንሰን ዮንሶን ልክዕ ከምቲ ንክታበት ኣስትራ ዝተዘረበሉ ኣብ ደም ወዲ ሰብ ሳዕቤን ከም ዘኸተለ ዝብል ሓደ ጥርጣረ ተመዝጊቡ ከም ዘሎ ተፈሊጡ። ምስዚ ኣብ ዝተኣሳሰር ዜና ኣስትራዘኔካ ይኹን ካልኦት ክታበታት ብሳይንሳዊ መርመራ መረጋገጺ ክወሃቦ ጽባሕ ሓሙስ ውጽኢት መርመራ ክንገር ትጽቢት ይግበር። ኣብቲ መንግስቲ ኣሜሪካ ንግብረ ሽበራውያን ክእሰሩሉ ዝቖመ ቤት ማእሰርቲ ጓንታናሞ ዝነብሩ እሱራት እቲ መዳጎኒ ማዓስከር ንኽዕጾን እቶም ብዘይ ክስን ፍርድን ኣብቲ ቤት ማእሰርቲ ዘለዉ እሱራት ፍትሒ ክረኽቡ ናይ ቤት ማእሰርቲ እሱራት ነበር ንመራሒ መንግስቲ ኣሜሪካ ጆ ባይደን ምሕጽንታ ኣቕሪቦም። መንግስቲ ኣሜሪካ እቲ ምሕጽንታ ከም ዝበጽሖ ድሕሪ ምርግጋጽ ፕሬዚደንት ባይደን ብዝኣተዎ ቃል መሰረት ኣብ 2024 እቲ ማዓስከር ከም ዝዕጾ ኣንፈት ተዋሂቡሎ። ክቡራት ተኸታተልቲ መደብና ንሎሚ ዝበልናዮ ዜናዊ መሰናዶና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዓርቢ ናይ ዜናዊ መሰናዶና ክሳብ እንራኸብ ሰሰናይ ንዓኹም። ደሓን ቀንዩ።